عالم كم يمسي خم غركم تعذبتي ازعلتوي حمام كورونا فيروس اب عالم استنتن مدبيو مس مسارحتي شام تولد مخان بحبر حزنا لكم كريمنا لنا شام كم يمسي خا كنتات كورونا فيروس اب عالم كم يوعلو زيادة قلت الملك في الموت نسمز قبل لنا هاجرات كبعل منين بزي جميرنا نبكال لنكين እዚ ኣሃዚ ካብ ሰዓት ናብ ሰዓት ወይ ካብ ደቂቕ ናብ ደቂቕ እንዳወሰኸን እንዲኸይድ ኣሎ ከም ዘሎ ሕጂ ብዚ ሕጂ እዋን በፂሑ ዘሎ ናብ 1.6 ሚሊዮን ተፀጋጊዑ ኣሎ። እዚ ማለት 1,577,364 መልከፍቲ ተረጋጊፁ ኣሎ። ቁፅሪ ምዉታት ድማ ሎሚ ኣብዚ ዝሓለፈ 12 ሰዓታት ማለት እዩ ብኣስታት ልዕሊ 5,000 ብምዝያድ ናብ 93,637 ክቢል ኣሎ። እዚ እንድሕር ብሃገራት እንድሕር ክንሪኦ ኮይና ኣሜሪካ ከምኡውን ፈረንሳ እታ ዝለዓለ ሎም ዓመት ሎም ኣብዚ ዕለት ዘመዝገበት ቁፅሪ ሙታት ክኸውን ከላ 1341 ሰባት ኣብ ፈረንሳ፣ ኣብ ኣሜሪካ 1326፣ ኣብ ዓጥልያን 610፣ ኣብ እስፓኛ ድማ 446 ሙታት ተመዝጊቦም ኣለዉ ማለት እዩ። ብጠቕላላ ንሕሪኢ ኸያ ግን ተኣሃዝ ካብ ደቂ ናብ ደቂ እንዳወሰኺ ሕጂ ከዓ ኩለን ሃገራት መግለፂታት ፀብፃበ እንዳሃባ ስለ ዝኸዳ እዚ ቁፅሪ እውን ሕጂ ካብ ንኣቱ ጥራሕ 93,000 ኣይነበረን 92,000 ነይሩ። ቁፅሪ ሙታት 93,637 በፂሑ ኣሎ ማለት እዩ። ናብ 100,000 ንፀጋግዕ ኣለና ኢልካ ክትዝምድሞ ትኽእል ኢኻ። ሕረሻን ብፍላይ ኣብዛ ናይ እዚ ኣብ ናይ ኣሜሪካን ኣብ ኣሜሪካ ብፍላይ ኣዝዩ ከቢድ ኩነታት ከም ዘሎ እዩ ዝግለፅ ዘሎ። ብፍላይ ኣብ ናይ ቻይና እስክንምፃእ ቻይና ብፍላይ ትማሊ ዓብዪ ርእሰ ዜና ኮይና ነራ ከተማ ውሃን ብፍላይ ኣብቲ 76 መዓልትታት ተዓፅያ ስለ ዝፀንሐት ብሰንኪ እዚ ሕማም እዚ ናብ ንቡር ሂወት ተመሊሳ ኣላ። ይኹን እንዳ እምበር ብፍላይ ኣብ ቻይና ኣብ ዝሓለፈ 2 ሰሙን ካብ ደገ ዝመፁ ዜጋታት ሃገር በዚ ሕማም ዝተለኽፉ 63 በፂሑ ምህላው እዩ ሃገራዊ ኮሚሽን ጥዕናት ሃገር ሓቢሩ ዘሎ። ስለዚ ዝበዝሑ ካብ ቻይና ውፅኦም ዝፀንሑ ናብ ብፍላይ ናብ ሩስያ ብንግዲ ዝኸዱ እዮም ነይሮም። ስለዚ ብዶብ ሩስያ ቢሎም ክመፁ ከለዉ ፅኑዕ ምክታል ይግበር ኣሎ። ዝያዳ እውን ተመልከፍቲ ኣብ ሰሜናዊ ምብራቅቲ ሃገር ኣብ ቻይና ብዙሕ ከም ዘሎ ስለ ዝተረጋገፀ ኣብ ሰሜናዊ ምብራቅቲ ሃገር ሓድሽ ሆስፒታል እውን መንግስቲ ቻይና የስራሕ ኣሎ ማለት እዩ። ካልእ ግን ፍሉይ ብፍላይ ኣብ ሕክምና ኣዝዩ ከቢድ ምድሆ ኮይኑ ዘሎ እዞም ምልክታት ዘይርእዩ ግን ከኣኒ ነዚ ሕማም ዘመሓላልፉ ወይ ከዓ ብእንግሊሽ ኣሲምፕቶማቲክ ንብሎም ማለት እዩ። ስለዚ ኣብ ቻይና እውን ከምዚ ቀፃሊ ይረኣያሉ ማለት እዩ። ክሳብ ትማሊ 56 ሰባት ተረኪቦም ኣለዉ ማለት እዩ። ብጠቕላላ ኣብቲ ሃገር ክንሪኦ ከለና ክሳብ 1,000 በፂሖም ኣለዉ እዚኦም። እዚ ከዓ እዩ ዝያዳ ነቲ ናይ ፅላት ጥዕና ስራሕ ኣዝዩ ከቢድ ገይርዎ ዘሎ ማለት እዩ። ስለዚ ቻይና መንግስቲ ቻይና እንታይ ገይሩ ሓድሽ ስጉምቲ ወይ ሓድሽ መምርሒ ውፅእ ኣሎ። እዚ ከዓ እንታይ ትካላት ጥዕና ከምዚኦም ምልክታት ዘይብሎም ግን ከዓ ዘመሓላልፉ ሰባት ክረኽባን ከለዋ ኣብ ውሽጢ 2 ሰዓት ናብ ሃገራዊ ኮሚሽን ናይ ጥዕና ናይቲ ሃገር ሪፖርት ክገብሩ ኣለዎም ዝብል እዩ። እዚ ከዓ ስለምንታይ ዝግበር ዘሎ እዞም ሰባት እዚኦም ኣብ ውሽጢ 24 ሰዓታት ምስቶም ዝረኸብዎም ሰባት ን14 መዓልትታት ክውሸቡ ስለ ዘለዎም እዩ ማለት እዩ። ሻም ብፍላይ ክንሪኦ ከለና ኣብ ኤሮጳ ቁሩብ እንዳጎደለ መፅ ሎ ኣብ በዓል እስጳኛ ኣብ በዓል ሞት ማለት እዩ መዓልታዊ ኣብ በዓል ጤልያን ሃገራት ኤሮጳ ኣብዚ ዝሓለፈ መዓልትታት እቲ ቁፅሪ ክብን ለጠቕን ከብሉ እዮም ቀኒዮም ኣረ ሎም መዓንቲ 400 ፅባሕ 600 ንሕሪኡ 400 ክብሉ እዮም ቀኒዮም። እዚ ማለት ግን ተወዲኡ ማለት ከምዘይኮነ ግዳርጋ ግሉፅ መግለፂ ናይ ግሉፅ መብርህ ናይዚ 93,000 እንድሕር ኢልካ ናብ 94,000 እንድሕር ትፅጋዕ ኣለካ ኮንካ ኣብዚ ሕጂ እዋን 93,637 እንድሕር ኢልካ ኣለካ ኮንካ እቲ ቫይረስ ለበድኡ መቕዘፍቱን ይቕፅል እዩ ደሎ። ሃገራት ኤሮጳ ከም ዝበልካዮ ቻይና ከፊታቶን ውሃን በቲ ሓደ ወገን ድሕሪ ኢኻ ከዓኒ ዓፅያቶ ነቲ ካልእ ሃገራት ካብ ካልእ ሃገር ዝኾነ ይኹን ዜጋ ከይኣቶ ዓፅያ ዘላ ኣብ ማሕበራዊ ምርሕሓቕ ብዝሓየለ መልክዓ ተቕፅሎ ዘላ እዚ ኩሉ እንድሕር ኣብ ሓደ ለሚርካዮ ኣለካ ኮንካ ማሕበራዊ ምርሕሓቕን ኣብ ገዛኻ ኮፍ ምባልን ሃገራት ኤሮጳ ሕጂ ሎም መዓንቲ መብዛሕትአን ናይ ፓርላማታት ኣኼባ ነይሮን እስጳኛ ፔድሮ ሳንቸስ ቀዳማይ ሚኒስተር ከም ዝበሎ ንድሕር ኮይኑ ስጋብ መወዳእታ ወርሒ ናይዚ ሒዝናያ ዘለና መያዝያ ክናዋሒ ከምኡውን ዓጥልያን እውን ልክዕ ከምኡ ስጉም ተወሲዱ ኣሎ። ስዊዘርላንድ እውን ልክዕ ከምኡ ስጋብ መወዳእታ ወርሒ ክናውሑ ኢሎም ኣለው። ብዝኾነ ግን መፅናዕትን ፅፁይ ዝኾነ መረዳእታን ጌርና መርመራታት ክንዕቢ ድብል መደምደም ተበፂሕ ማለት ብፍላይ ገለ ሃገራት እዚ ናይ ምዕፃው ስጉምቲ ክወስዳ ከለዋ ከም ጃፓን ዝኣመሰለ ሃገራት እውን
ኣቐዲመን እዚ ናይ ምዕፃው ስጉምቲ ይወሰዳን። ኣብዚ እዋን እዚ ግን እቲ መልከፍቲ ብፍላይ ኣብተን ዓበይቲ ከተማታት ኣብ በዓል ከተማ ቶኪዮ ኣብ በዓል ኦሳካ ዝያዳ እንዳ ዓበየ ስለ ዝኸይድ ዘሎ እዚ ቁፅሪ መልከፍቲ ጃፓን ኣብዚ እዋን እዚ ናይ ህንፁፅ እዋን ሓደጋ ኣውጃ ኣላ። ኣብ ኣፍሪካ እውን ተርኢና ብፍላይ ኣብ ኡጋንዳ እዚ ናይ ምዕፃው ስጉምቲ ተወሲዱ እኳ እንተሃለወ ግን ከምቲ ዝድለ ኣይከይድን ኣሎ። ኣብ ዝሓለፈ እውን ኣብዚ ክልተ መዓልቲ ህዝቢ ወላት ናይ ምዕፃው ስጉምቲ ተወሲዱ ከብቅዕ እንታይ ደኣ ኣብ ጎደና ወፂኡ ኣካላዊ ምንቅስቃስ ክገብር ክረኣይ ስለ ዝፀንሐ መንግስቲ እውን ነዚ ፍቁድ ከም ዘይኮነ ሓድሽ መምርሒ እውን ኣውፂኢሉ ኣሎ ማለት እዩ። እስኪ ሻም ምናልባት ኣብ ኣፍሪቃ ዘሎ ኩነታት ክንዛረብ። ኣፍሪቃ ዕለት 14 ለካቲት እዩ ናይ መጀመርያ መልከፍቲ ኣጋጢሙ ዳርጋ 54 መዓልታት ገይሩሎ ማለት እዩ። ኣብዚ 54 መዓልታት ዳርጋ 11786 መልከፍቲ 576 ከዓ ሞት ኣጋጢሙ ኣሎ። ተን ዝያዳ ተለኺፈን ዘለዋ ሃገራት እውን ኣብ ኣህጉር ኣፍሪካ ክንሪኦ ከለና ኣብ ክልተ ጫፋት ዘለዋ መስላ ብሰሜንን ደቡብን ኣፍሪካ ማለት እዩ። ኣብ ሰሜን ኣልጀርያ 1666፣ ኣብ ግብፂ 1560፣ ሞሮኮ እውን 1346 መልከፍቲ ተራእይዎን ኣሎ። ደቡብ ኣፍሪካ ክንሪኦ ከለና 1845 በፂሑ ኣሎ። ስለዚ ኣብዚ ሕጂ ብዙሕ ኣብ ማዕክና ዜና ክንሪኢ ከለና ብዙሕ ትንታኔታት ይህባሉ ኣለዋ። ምናልባት ኣፍሪካ ስለምንታይ እዩ ተቁፅሪ ኣብዚ ውሽጢ 54 መዓልታት ዘይተዓፃፀፈ ዝብል ኣሎ ሞ እዚ ምናልባት ዘናቱ ትንታነ ክህልዎ ክእል እንዲዩ እንድሕር ኢኻ ግን ኣብ ውሽጢ 54 መዓልታት 600 ሞት ከኣጋጢሙ ኣሎ። እዚ 600 ሞት እንድሕር ምስተን ካልኦት ሃገራት ወይ ምስ ኣብ ኤሮጳን ኣሜሪካ ድሕር ምስ ቻይና ውን ድሕር ኣረኣይ ኸያ ኮንካ ከምኡ ኢሉ ዘገሚ ኢሉ ጅምር እሞ ድሓራይ መልባተ ለብዒ ይገንን ትቁፅሪ እውን ሞት እውን እንዳዛየደ ኸይድ ኣብ ሃገራት ኣፍሪካ ምስ ዘሎ ናይ ትካላት ጥዕና ዝርግሐ ይኹን ናይ ተፃዋርነት ናይ ትሕማም እውን ከመይ ምዃኑ ስጋብ ሕጂ ተመርመረ እንደሎ ኣይተፈተነ እንደሎ ከይንፍተን ተስፋ ንገብር በዚ ዘሎ ቅፅል ግን ብዝተኸኣለ መጠን እታዚ ዓብት ከም ልክዕ ከምዚ ንሕና ወሲድናያ ዘለና ካብ ምስ ሓመምካ ናብ ሕክምና ምጉያይ ተኸላኺልካ ጥዕና ስለ ዝኾነ መብዛሕትን ሃገራት ኣፍሪካ ኣብዚ ሕጂ እዋን እውን ተሪኢኸዮ ድጋነን ኣይኮነንቲ ከምዝበሃል ኣብ ማዕከናት ዜና ኣይቆፃፀርዎን እዮም እቲ ማዕከናት ግን ሌጎስ እንድሕር ሪኢኸዮ ናይ ናይጀርያ ብሚልዮናት ዝኣክል ህዝቢ ዘሎ ጎደናታት ዳርጋ ፀፊል ኢደ ኣሎ። እንድሕር ደቡብ ኣፍሪካ መፂካ ብሓይሊ መርመራታት ኣብ ገዛገዛ እንዳኸድካ ውን የካይዱ ኣለው። ኣብ ካልኦት ሃገራት ከም በዓል ኡጋንዳ ከምዝበልከዮ እቲ ህዝቢ ይሰምዕ እንደሎ ድብል ኣሎ። ግን በቲ ሓደ ወገን ተሪኢኸዮ ከዓ ኩለን ምቁፃር የካይዳ እየን ዘለዋ። ብዙይ ሒዘንኦ ዘለዋ ኣካይዳ ንሕሪኢኻ ካብተን በዓል ኤሮጳ ዝወሰዶኦ ስጉምቲ ቁልጡፍ ስጉምቲ ክበሃል ክከኣል መብዛሕትኦም እውን ከምኦም ድብል ዘለዉ ፅቡቅ ኣብዚ ናይ ሃገርና እውን ተርእናዮ ብፍላይ ካብ ዕለት ሓደ መያዝያ ጀሚሩ እዚ ኣብ ገዛኻ ኮፍ ኢልካ ማለሲ መምርሒ ወፂእ ኣሎ። ስለዚ ትማሊ ጋዜጠኛታት ተስፋለት ምብራሃቱን ዳናይት ገብሪ ሂወትን እውን ወከልቲ ኣገልግሎት ዜና ናይ ዞባታት ረኪቦሞም ነይሮም እቲ መምርሒ ብፅቡቅ ይትግበር ከም ዘሎ። ሎሚ ምስ ወኪል ኣገልግሎት ዜና ኤርትራ ዞባ ዓንሰባ ኣቶ ዩሱፍ እድሪስ ረኪብናዮ ነርና ኣብ ከረንን ካልኦት ከተማታትን እውን እቲ መምርሒ ፀኒዑ ከም ዘሎ ብፍላይ ምንቅስቃስ ናይ ብሽክሌታ የለን፣ ናይ ዓረብያ የለን፣ ናይ መኪና የለን፣ ሕልፍሕልፍ ኢሉ ምንቅስቃስ ኣጋር ምህላው ሓቢርና ከምቲ ኣቐዲሞ ምክኤል ሓድጉ ኣብ ዜና ዝተኸታተልናይ ኣብ ሓጋዝ ሸለልትነት ምህላው ክጠቅ ፀኒሑ እዚ ሕጂ እንታይ እዩ እቲ ተዋሂቡ ዘሎ መምርሒ እንተ ኣተቢርናዮ ብፍላይ ምክልኻል ዝሕማም ኣዎንታዊ ተራ ክንፃወት ንኽእል ኢና እሞ። ስለዚ ደጋጊሞም ደጋጊሞም እዞም ክኢላታት ጥዕና ብዘቕረብናዮም ኣብዚ ንሕና ኮፍ ኢልና ዘለና ቀሪቦም ንባዕሉ ተዛሪቦም ንድዮም እቲ ቫይረስ ብእግሪ ይከይድኒ ሰብ ናብ ካልእ ሰብ ወስዶ ንስኻ ከዓ ናብ ነብስኻ ከዓ ተምፅኦ ማለት እዩ። ብዝተኸኣለ መጠን ናብ ካልእ ሰብ ከይንልክም ኣብ ገዛኻ ናብ ነብስኻ ከይተምፅእ ከዓ ተሓፀብ ኢድካ ማለት እዩ። ሕራይ ብፍላይ ሻም ግዜና ውን ክልተ ደቂ ተሪፈሎ ግን ህዝብና ማዕከን መኸታ ኣንፃር ኮሮና ቫይረስ ምስሳን ዝገብሮ ዘሎ ኣበርክቶ ኣነ ዝያዳ መሲጥኒ ብፍላይ መግለፂ እውን ኣይትረክበሉን ኢኻ። ህዝቢ ኤርትራ ካብ ቀደም ኣትሒዙ ኣብ እዋን ፀገምን ሓጎስን ኣዝዩ ተሓጋጋዛይ ህዝቢ እዩ። ኣብዚ ማዕከና ዜና ንሰምዖ ከም ዘለና እውን ኣበርክቶ ዳርጋ መለለዩ እዩ። ሓበራዊ ብድሆ ብሓበራዊ ኣበርክቶ እዩ ዝብል ዘሎ። ስለዚ ኣብ ውሽጢን ወፃእን ዝርከብ ህዝቢ ኤርትራ ኣብዚ ኣንፃር ኮቪድ-19 ዝግበር ዘሎ መኸተ ዝገብሮ ዘሎ ፍያ ልክዕ ከምቲ ቁፅሪ መልከፍቲ ቫይረስ ኣብ ደቂቅ ዝቀየር ዘሎ ከምኡ ኮይኑ እዩ ዝረኣየካ። ኣብ ውሽጢ ሃገር እንተርኢና ዛጊት ብውልቀ ዜጋታ ክሳብ ማሕበራት ካብ 1500 ናቕፋ ክሳብ 250,000 ናቕፋ ብፍሉይ ከዓ ኣብ ልዕሊ ገንዘባዊ ደገፍ ክሳብ ዚ ሕማም ዝጠፍእ ኣብ እንተኻሬቲ ካብ ክራይ ነፃ ምግባር መንበሪ ገዛን ሆቴላትን
ሚኒስትሪ ጥዕና ክጥቀመሉ ዝረከቡ ዜጋታት ብዙሓት እዮም። ዝያዳ ንዓይ ዝመስጠ ኒሻም ኣህዶታት ሓይልታት ምክልኻል ኤርትራን ክፍልታት ወኪል ሃገራዊ ድሕነትን ኣብ ርእሲ ድሕነት ሃገርን ፀጥታን ኣብ ምሕላው ዝገብርዎ ዘለዉ ፃዕሪ ማዕከን ምኽተ ኣንጻር ኮሮና ቫይረስ ምስሳን ኣህዶታት ሓይልታት ምክልኻል ልዕሊ 10 ሚልዮን ናቕፋ ወኪል ክፍልታት ወኪል ሃገራዊ ድሕነት እውን 700 ሽሕ ናቕፋ ወፊዮም ኣለዉ። እዚ ኣብ ልዕሊ ሃገሮም ዘለዎም መግለፂ ፍቅርን ሓልዮትን ክበሃል ይከኣል እዩ ማለት እዩ። ኣብ ወፃኢ ዝነብር ኤርትራ እውን ከይረሳዕና ምስ ሃገሩ ዘሎ ፅኑዕ ምትእስሳር ታሪክ ሰኒድዎ ኣሎ። ኣብ ኩሉ ሽግርን ዳሃዋን ኣብ ጎኒ መንግስቱን ህዝቡን ደው ዝበለ እዩ። ኣብዚ ናይ መኸተ ኣንጻር ኮቪድ-19 ዝግበር ዘሎ ወፍያ እውን ኣብ ሓፂር እዋን ዝገበሮ ወፍያታት መግለፂ እዩ። እናሻዕ እናተኮልዐ ዝኸይድ ኤርትራዊ ክብርን ትውፊትን ክንብሎ ንኽእል ኢና። ብጣዕሚ ኣብዚ ከይተጠቕሰ ክሓልፍ ኣብዚ ዘሎ ንበል ኣብ ኣሜሪካ ንድሕሪ ኢኻ ተቐማጡ ኤርትራውያን ኣብ ኣሜሪካ 2.7 ሚልዮን ኣብ ውሽጢ 7 መዓልታት ደይመልእ ብቕልጡፍ ክወፍዩ እንከለዉ ኣብ ስዑድ ዓረብ ልክዕ ከምኡ ብመእታ ሽሓት ዝኾኑ ርያል ድሕሪ ኢኻ ደቡብ ሱዳን ሎማዓንቶን ኣብ ዜና ነይሩ 1 ሚልዮን ዶላር ንምውፋይ ተበግሶ ወሲዶም ድሮውን ኣሽሓት ካብኡ ተኣኪቡሎ እዚ ኩሉ ንድሕሪ ድማ ኣሜሪካ ርኢኻዮ ከም ኤርትራዊ ከም ዜጋ ዝሃገር ማለት እዩ ዘሕብንን ዘኩርዕን ምዃኑ ከም መዛዘም ክኾነና ክገልፅ ደላ ንኽእል። ባርከ ዝኮርኩም ተዓዘብቲ ንሎም ዘዳለናዮ ዕለታዊ ሕማም ኮሮና ቫይረስ ኣብ ዓለም ስንትን መደብ ኣብ ሰዛዚ ምሎ ስለምክታልኩም ንምስግን ብርኩም ሸት